እቲ ንፉዕ ተምሃራይ ኣብ ሓደ ቤት ትምህርቲ ሓደ ኣዝዩ ንፉዕ ተምሃራይ ነበረ። እዚ ተምሃራይ ዓመት መፀ ካብ ቤት ትምህርቱ ሙሉእ ቀዳማይ ይወፅእ ነበረ። እንተኾነ ሓደ ዓመት ዘኢከም ኩሉ ግዜ ኣብ ትምህርቱ ተገዳስነት ኣጉደለ። በዚ ምኽንያት ድማ ሕማቕ ውፅኢት ኣምፀአ። ከምኡ እውን እቶም ዝቕድሞም ዝነበረ ተምሃሮ ቀደምዎ። ተምሃራይ ኣዝዩ ጓሃየ ተሰሚዕዎ ዘይፈልጥ ስምዒት ድማ ተሰምዖ። ካብዚ ብምብጋስ ድማ እቲ ዓመት ብዝኾነ ምኽንያት ቤት ትምህርቲ ክትዕፆ ወይ ትምህርቲ ክቋረፅ ተመነየ። እንተኾነ ግን ዓመት ተወዲኡ ተዛዚሙ ተምሃራይ እውን ዘይዓግበሉ ውፅኢት ሒዙ ትምህርቱ ዛዘመ። እቲ ፀገም ናይ ውልቁ እምበር ናይ ቤት ትምህርቲ ሙሉእ ኣይነበረን። እንተኾነ ብሰንኪ ሕማቑ ወይ ድማ ሸለልተነቱ ዘምፅኦ ፀገም ንቤት ትምህርቲ ሙሉእ ከዕፅዎ እዩ ተመንዩ። ውልቃዊ ፀገምና ወይ ድማ ሕማቕና ወይ ድማ ሕሉፍና ክንመሃረሉ እምበር ክንሸፋፍኖ ወይ ክነመኻንየሉ ኣይግባአናን።